كبار خايم ممليسة كبار خايم أنا نعخز فلت كل معلتي تخون برغتي أنا عخز فلت كل معلتي تخون برغتي سكعينتنا خلاتنا جفينا هاليلويا استولدنا الله معلت نذكر هاليلويا اتخابدي خازوت خلو زي كونه اتخابدي خزوت خلو زي كونه اتي يسوع بك هاليلويا زولدنا غيزي هاليلويا دغاغيمه كبار خاي دغاغيمه كبار خاي دغاغيمه كبار خاي دغاغيمه كبار خاي أنا نعخا زفلت كل معلتي تخون برختي قويت أنا عخا زفلت كل معلتي تخون برختي دقاقيمة كبار خاي دقاقيمة كبار خاي ممليسة كبار خاي ممليسة كبار خاي Katala to Jesus elabanta sakata labanda skibaz mazmur hallelujah da zamarna skibas zbala zamlo hallelujah skeletan እግዚአብሔር ሆነ hallelujah eltan እግዚአብሔር lami እግዚአብሔር ድንቅ ነገር ክብር hallelujah ሊካታ ሳካታ da zamarna sk hallelujah ነተዝመጽና እግዚአብሔር hallelujah ላካታ ሲካታ ላባንዳ ሐጎስ እግዚአብሔር ኃይለ ኻይስ ብሎ ሃሌሉያ ሐጎስ እግዚአብሔር ኃይለ ኻይ ብሎ ሐጎስ እግዚአብሔር ኃይለ ኻይ ብሎ ሎሚን አይ ማዓልት ሐጎስ ሃሌሉያ ሎሚን ማዓልት ሃሌሉያ በሐድሽ መድረክ ክትቀበለ ይኻ በሐድሽ ሐጎስ ክትቀበለ ይኻ በሰላም ክትዓትወ ይኻ በኽብር ክትዓትወ ይኻ በኃይለ ክትዓትወ ይኻ እስከ ዘአመነ አሜን ይበ ዘአመነ አሜን ይበ ሪካታ ካታላ ባአታ ዚላ ባንዳ የዳኩም ሐፋ ብለ ሃሌሉያ ሎሚ ዝኽፈት ነገር አለ በሎ ሎሚ ሐድሽ ነገር ከእቶይ በሎ ናይ እግዚአብሔር ዝኾነ በሎ ሐድሽ ተማዓጽ በሎ ከኽፈት ይበሎ ከኽፈት ይበሎ ከኽፈት ይበሎ ሎሚ ዝኽፈት አለ በሎ ዝኽፈት ነገር አለ በሎ ላባንታ ሲካታ ፓንታ ሳካታ ላባንዳ ነጣሁም ዘሎና እግዚአብሔር በሎ مستزاربه بلو يخون بلو زمل سخا يلن بلو እግዚአብሔር ይዛረብ ብሎ ይኸውን ካብሎ ለማ አንተ ብሎ ካብ እግዚአብሔር ዝኾነ ቃል ከወጸልካዩ አካልካ አኽለብስ ይብሎ ናብ ሐድሽ አፍደገ ናብ ሐድሽ ክብሪ ናብ ሐድሽ መፍጣን ናብ ሐድሽ ፍጥነት ናብ ሐድሽ ዕብየት በመልአት ክትአት ይኸብሎ በመልአት ክትአት ይኸብሎ በመልአት ክትአት ይኸብሎ እስከዕልታን እግዚአብሔር ሆነ ሃሌሉያ ላካንታ ሲካታ ፓንታጂ ላባንዳ ካብ ዘለኹም ሓፍ ክትብልኹም ንሓደዳ ሃሌሉያ እስከ ሰራዊት አምላክ በሉ እስኪ ሰራዊት አምላክ በሉ ሰራዊት አምላክ በሉ ወራሲ በሉ ወራሲ በሉ ናይ ሙራስ በሉ ብቃት አለው በሉ ነጣውም ዘሎ ሰራዊት በሉ ናይ ሙራስ ብቃት አለው በሉ ናይ እግዚአብሔር ሰራዊት ይኸብሉ ናይ እግዚአብሔር በሉ ሰራዊት ይኸብሉ ደው አይትብልን ይኸ አይተሐዝን ይኸ አይትነቅነቅን ይኸ ጠላት ይኸብሉ ዳራኻ ይኸብሉ ክትወርሶም ይኸ ከባቢ ይኸብሉ ከተማ ይኸብሉ ሀገር ይኸብሉ አህጉር ይኸብሉ በኃያል ኢድ ናይ እግዚአብሔር ክትወርሰ ይኸ በመልአት ክትአት ይኸ በመልአት ክትወት ይኸ በመልአት ክትአት ይኸ ሎሙ ጎይታ ሓደ ነገር ይለኒ ንብዙሓት አፍደገ ክኸፈት መፍጣን ክኸውን መውፃእ ክኸውን مديا كخونيو أب حدا موتا دواء تبلنيها إذا عمت إذا تواتيها بحدش كبلا تواتيها بحدش حيلة تواتيها بحدش حقوس تواتيها بحدش سلام تواتيها زابلا آمين إيبا لا بونتا سيكا تابانتا زينا ماندا إجزابير كابزوح هاللويا إذا أمت حب قدس يكون أبرأي تريو برتع أخناف ريه لو معتي أخناف زقت أمل لهم سبات هالو بخناف زوات سبات هالو
ናበስ ደስቲኒናቶ ናብቲ እግዚአብሔር ዘራዮ አኽናፍ ክግጠመልኩም La ponta si katapanta si panta li panta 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 እግዚአብሔር ከደይ በካይ እግዚአብሔር ከደይ በካይ ኃይል እግዚአብሔር ከመጽው ፍጥነት አምላክ መጽው ሰዓት ከአኺል ሰዓት ከአኺል ጊዜ ከአኺል ጠጣው ትብለላ አኺል ትፈጥነሉ ሰዓት ትወጣሉ ሰዓት ትድበሉ ሰዓት ዘመን አሜን ይበ ዘመን አሜን ይበ ነጣሁን ደለትን ከፋፍሎ ደው ዝብለሉ በሎ አብቂዒ በሎ ጠጣው ዝብለሉ ሰዓት ጊዜ አኺል ይበሎ ሕጅና ተአምላክ ዝበለኒ በመልአት ከወርሰ በመልአት ካት ይበሎ እስካለታን እግዚአብሔር ሆነ ሃሌሉያ ነጣሁን ደለትን ከፋፍሎ አና አይፈልጥን ካብዝ ሓለፈ ክልተ ወርሒ ናይ እግዚአብሔር ገለ ነገራት ይነሎ ወላ ኮፍ ክብላይ ክእል በቃ ገለ ሃሌሉያ መፍጣን ጥራይ ዝራየነ ዘሎ አብ ኢዮኻ መፍጣን ክኸውን አብ አገልግሎትካ መፍጣን ክኸውን አብ ስራሕካ መፍጣን ክኸውን ነድያው ክኸውን መውጣ ክኸውን ቤትካ ዓሌትካ ትወርስ ኢኻ ከተማኻ ትወርስ ኢኻ አህጉርካ ትወርስ ኢኻ ዛበል አሜን ይበ ላፓንታ ሲካታ ፓንታ ሊፓንታ ሲካታ ላፓንታ ነጣሁን ዘሎ ቅልዕ በሎ ሎሚ ትርእየኒ ኣለኻ ብሎ ንዓመታ ከምዛ ሕጂ በሎ ኣብ ዓበይቲ ትካላት በሎ ኣብ ዓበይቲ ቸርች በሎ ኣብ ዓበይቲ በረኸት በሎ ኣብ ዓበይቲ ስፍሓት ዘለዎ ትካላት ካኣት ኣገልግሎት ካኣት ቸርችታት ክተክል ሓይል ኣምላኽ መሳይ በሎ ዘበለ ኣሜን ይበ ዘበለ ኣሜን ይበ ላፖንታ ሲካታ ፓንታ ሲካታ ፓንታ እግዚአብሔር ይዛረባለሁ ዘአመን አሜን ይበ ሎሚ ከምዚ ሰዓት እዚ ሃሌሉያ ትካላት ክትወነን ኢኻ ቸርችታት ክትወነን ኢኻ ከተማታት ክትወነን ኢኻ አህጉራት ክትወነን ኢኻ ዘአመን አሜን ይበ ላፖንታ ሲካታ ፓንታ ሲካታ ላፓንታ አምላክ ከምዛሐካይ እግዚአብሔር ከስፋሐካይ አምላክ ከምዛሐካይ እግዚአብሔር ከግዛካ ከስፋሐካይ ዘአመን አሜን ይበ ዘአመን አሜን ይበ ኢየሱስ ጌታ ነው ነጣሁም ደለ ሕዛ ብሎ አምላክ ምሳይ ስለዝሆነ ብሎ ከምዛ መስከረም እዚያ ብሎ ከምዛ ሰዓት እዚያ ብሎ ካልእ ሰበየ ብሎ ከተማ ክወርሰ ትካላት ክወርሰ አህጉራት ክወርሰ ዝተዳለወለይ ብሎ ብምልአት ካኣት ኣብ ሓደ ደው ኣይብልን ጠጠው ኣይብልን ላፓንታ ሲካታ ፓንታ ጂዘስ እምነት ማለት መውራስ ማለት እምነት ማለት መታው ማለት እምነት ማለት ተመደበልካ በመልአት መታው ማለት ኣብ ሓደ ጠጠው መባል ኣይኮነ መውራስ ማለት ከተማ ትወርስ ሀገር ትወርስ አህጉር ትወርስ ንመንግስት አምላክ በመልአት ክትኣት ኢኻ ላፓንታ ሲካታ ፓንዳ እስኪ ኢየሱስ ጌታ ይበለው እግዚአብሔር ኃይል ይበለው ሐቆስ እግዚአብሔር ኃይል እግዚአብሔር ኃይል አምላክ መሳይ ኢየሱስ መሳይ እስከ ዕለታን እግዚአብሔር ሆነ ሃሌሉያ ጌታ ይባረክ ንብዙሓት ሎሚ ምእታው ክኾነልኩም እዩ ለማ ዓንቲ ብትንቢታዊ ናይ ቃል ኃይል ዝሳገሩ ሰባት ኣለዉ ዝኸልከለኩም ተሰይሩ ኣብ ሓደ ቦታ ክትይሁ ኢኹም ኣብ ሓደ ቦታ ክትኣትዉ ኢኹም ኣብ ዝተባህለልኩም መፍጣን ክኸውን ሎሚ ጸላይ ጠጠው ኣይብለካን ምኽሪ ጸልማት ደው ኣይብለካን እስኪ ምዝላል ክኸውን ይበሉ ምዝላል ክኸውን እዩ ምስጋር ክኸውን እዩ ምእታው ክኸውን እዩ ብምልአት በሉ ብምልአት በሉ ዕልልታን እግዚአብሔር ይሁን ሃሌሉያ ላካታ ሲካታ ባንዳ ወይታ ይባረክ نحد 15 دقائق نشتم مرداء خنوسدينا دحروها كنصلينا لو من ايو اواج معالتي بملئات نات ولو معالتي اسك زامن امين يفا زامن امين يفا لابانتا سيكا الابونا اتاجيدا باندا زابير بدمصي بننير ليت هالليا لو من زفتنو سبات الله بملئات زفتنو الله نابز تبهللن بملئات زات الله እግዚአብሔር ጾም ሰባት አለው መድረክ ዝልውጥ ሰባት አለው እስኪ ዘአመን አሜን ይበል ኮፊልኩም ከለሁም ሄዳኩም ሐፋ ብሎ
لومي بلوه لومي أبحد بوتا زي كونه نفس تبهل اللي بلو بملعات كجزية بملعات كأتيه بملعات كتحسي بلو كتحسي بلو أحاسي شمي بلو وراسي شمي بلو طلعت دارعي بلو كباب دارعي علم دارعي بلو بملعات كورسي بملعات كورسي على الثاني زابير هنا هذا لو زابير يبارك لومي بنايجز أقعد أترى ويا كالندر مسكرم حدا ربع نيرو أب إيرتران إثيوبياني مبزحتنا يجز كالندر زلوا مالتي بمخنيات زي حزنا زلنا لهم مع أنت دما نربعة السنبت نايمورا استراتيجي زبل مرداتا حزنا نقص كسالنا لومي أبز مسكرم زدما ببروغرام زحزنا يوم نجارات تاخونيم كفتني يوم ببروغرام زحزنا يوم كان عاتو مينا እግዚአብሔር ዘርአይና በመልአት ከነአቶይና ጸላአትና ከባቢና እንዳራአይ ማለትዩ እግዚአብሔር ናብ ዝበላአና በመልአት ከአቴ በለስኪ አምላኽ ናብ ዘርአይና በመልአት ከአቴ በሎ ስለዚህ ሓደ ካብቲ ነጥቢ ናይ ወራሲ ወይ ናይ ክወርስ ዝተዳለወ ሰብ ነጥብታት ቁርብ ክጠቅሴ ካኡ ድማ ብኡ መሰረት ትምርዳ ሕዝቦ ክንጽሊና መንፈስ አምላኽ ብድምጺ ምራኢ ዝሃበና ድማ አባኹም አካል ክለብስ እዩ እግዚአብሔር ይባረክ أبي يوحنس أنتي يبرع يوحنس اتزسعر زبل قال له تزسعر مالت يسوع كريستوس كم تأنز سعركو مخا أبزفان أبويز تقمت قيلو اتزسعر كأخو ما أبزفاني أم منبرتاي كخوني كقمت إلو إذا مالت كرايست إنيو مالتيو كرايست أبها خوينوس أنت هجبر السخات سعره نجارات له منياتو حيلي السلطان مقلات طبب فلتتنا أملا أنتي كوين كها تقبل كها ስለዚህ ናትካ ሪስፖንሲቢሊቲ ለው ሐላፍነት አለው ምክንያቱ ሮቦት አይኮናን ድሮ ናብ ብርሃን መስአተና ኣብ መንግስተ አምላኽ መስአተና እንትና መስተኸፍተ ምክንያቱ ብርሃንና እግዚአብሔር መንፈስ ሰብ ይልዎ ብርሃንና እግዚአብሔር ታይ መንፈስ ሰብ እዩ ስለዚህ እግዚአብሔር ኣብ መንፈስካ ጥራይ ብርሃን ዝህብ ብኡ ድማ ነትፍልጠትና በይተምጾ ንኣእምሮኻ ትወርሶ ማለት ነትቃሉ ነተሐቅታት በክርስቶስ ኩሉ ዝተፈጸመ ኣብ መንፈስካ ብርሃን የእቲ ብርሃን መስአተህ أمستو على تمليسك مالتي أب حقتها تمليسك مالتي موت زنبركا طفوء زنبركا أبرهان مستملسك جن حلاف النت عليك تاي حلاف النت كم قالوا كم دمسو كم رايو كم مدبون تحت كون نبت زبلك ناتو زخ على استراتيجي خدز ناتو علم ناتا استراتيجي لوا ديابلوس كاناتا ناتو زخون استراتيجي الله እግዚአብሔርን መንግስትን ካናቱ استراتيجي لوا ስለዚህ አብርሃን መስአተኻ ናይ እግዚአብሔር ዝኾነ ስትራቴጂ ለው ምክንያቱ ዓለም ዓብት ብሎ መግለጽ ይኻለይ ዲያብሎስ ዓብዝ ብሎ መግለጽ ይኻለይ እግዚአብሔር ዓብዝ ብሎኻ መግለጽ እዩ ካለይ ስለዚህ ብናይ እግዚአብሔር ዕቤት ምእንቲ ክንሕዝ ብናይ እግዚአብሔር ዕቤት አምላኽ ዘለዎ ዕቤት ምእንቲ ክንሕዝ ካብኡ ዝኾነ እንታይ የድልየና ብትኽክል ናቱ ስትራቴጂን ሕንጻጽን የድልየና እሱ ከዓ መጽሐፍ ቅዱስ ይናረቦ مجمرت أنتايو نائبة استراتيجي كنحز لنا نتاون قولوا قدامي استراتيجي بلو نائبة استراتيجي بلو منفساو عبيت بلو spiritual growth بلو نائبة استراتيجي على كادو بلو زخون عماني نائبة استراتيجي تزي بلو عبيت انتايلو ككم عبيت كايزور سكا قليني ختما يوهبو قلي علم ملو يوهبو قلي أخا أبتوسنة بوتا يوهبو سلزي نعبيت نتي تبهالك استراتيجي قدام أي استراتيجي انتاي نعبيت استراتيجي ختحز عليك لمتاي زي عبي خحز أي كلني كم بلو نعبيت استراتيجي لك هذا بلو مناتو استراتيجي نعبيت زي بالسب لدكنا أنا عملت بسجا أب علم من تسنفات كيكونو نايت مرت استراتيجي اللي بعلم كمهارو ويبت زدلي وسرح جاراج تكال زخونة أبوتات نايسجا انتاي قبروا لهم أب علم زدهمو وتصيت زي بقولهم من تخي كونوا استراتيجية قمت أتي أعاق من أي سدرا بيت مالتي بيت أملاخ من قست أملاخ كا نتنا أملاخ عبيت كتنستناجد أملاخ زدليو عبيت يدلي أملاخ ذهب كاتسجا بتخكل أملاخ كان تهجبركا أبز مدرز أكال كلبسه كان تخينه أملاخ كعبيت كان نعبيت استراتيجي كتحز يدلي عابخان نمبر هاجر نيروكا عابخان نمبر كتمان نيروكي عابخان نمبر تكالات نيروكا
እዚ በቲና ዕቤት መዕቀኒ ናይ መንግስቲ ኣምላኽ መንፈሳዊ ዕቤት ማለት እዩ ቀዳማይ ዮሐንስ 3 እንታይ ይብል ሕጂ ኣብ ኩሉ እንገብሮ ጸላይ ዝሓዞ ቦታታት ብኸመይ ንኣልዮ ናህና ሪስፖንሲቢሊቲ ናህና ሓላፍነት ብኸመይ ንዋጽኦ ክንፈልጥ ኣለና ምክንያቱ ናትካ ሓላፍነት ምፍላጥን ጸላይ ዝኽልከለካ ምእላይን በበይን እዩ ጸላይ ዝኽልከለካ ዘበለ ኩሉ ስልጣንን ሓይልን ናይ ኣምላኽ ኣሎ ከከምቲ እግዚአብሔር ዝሃቡና አገልገልቲ አምላኽ ዝሃበና ንኸውሩስና ዝወሃቡና መራሕትን ኣብቲ ደረጃት ዘለው ሰባት ታገብሩዎም ክሕግዙና ይኽእሉ እዮም ናትካ ሓላፍነት ምውፃእ ግን ወሳኒ ንዕቤት ስትራቴጂ ክህልወካ ኣለዎ ከም በልዎ ንኽትዓቢ ስትራቴጂ ውፅእ በልዎ በዓል ሓዳሪ ይትበል ቆልዕሉ ኣለውኒ ይትበል ዓብየ ንእሽተይ ይትበል በልዎ ምዕባይ ይበልዎ ጠጠዋ ይብልን እዩ ተዛማዲ ይበልዎ እግዚአብሔር ይባረክ ስለዚህ ብዙሕ ሰብ ስለዝህወኽ ብዙሕ ሰብ ከዓ በቃ ንሕና ሕጂ ንመሃረሉ ጊዜ ሓሊፉ ይገለ ኖ እዚ መንፈሳዊ ዕቤት ናብ ቤተ ኣምላኽ ካብ ተኣቱ ዘይ ዝዓበየ እንተሃለወና 10-20 ዓመት እዩ ዕድመ ናይ ቤተ ኣምላኽ ይዛረብ ዘሎ ዕድመ ናይ እግዚአብሔር ኣብ መንግስቲ ኣምላኽ ኣብ ንኣትወሉ ዕድመ ሓፂር ስለ ዝኾነ ብናይ መንግስቲ ኣምላኽ መንፈሳዊ ዕቤት ክንሕዝ ይግባእ እዩ ዛስዋይ ቀዳማይ ዮሐንስ እንታይ የማልእ መንፈሳዊ ዕቤት ምጽራይ የማልእ ምንጻህ የማልእ ወይ ድማ ብቕዓት ኣብቕዓት መምጻእ የማልእ ኣብ ምፍራይ መምጻእ ከዓ የማልእ ማለት እዩ ስለዚህ ናይ ዕቤት ስትራቴጂ ዘለዎ ሰብ ቁጽሪ 1 ዝገብሮ እንታይ እዩ ርእሱ ናይ ምምጻህ ናይ ምንጻህ ወይ ናይ ምጽራይ ኣብ ብርሃን ካልእ ዕቤት ክህበካ ኣይክልን እዩ ስለዚህ ናይ ምጽራይን ናይ ምንጻህን መሰረታዊ ዝኾነ ዕቤት ከተምጻእ ኣለካ ርእስኻ ናይ ምንጻህ ጉዕዞ ኣሎ ኣብ ቀዳማይ ዮሐንስ ምዕራፍ 1 ኣብ ቀዳማይ ዮሐንስ ምዕራፍ 3 ተቃል ክረያይና ካብ ውልድ ኣምላኽ ክንበሃል እታ ቦ ከመይ ዝበለ ፍቕሪ ሃበና ከምኡ ኢና ስለዚ ኸ ዓለም ንዑ ኣይፈለጠቶን ንዓና ኣይትፈልጠናን እያ ኣቶም ፍቁራተይ ሕጂ ውልድ ኣምላኽ ኢና እንታይ ከም ንኸውን ግና ኣይተገለጽና ንሱ ምዝግለጽ ግና ከምቲ ዘለዎ ክንርየና እሞ ንኡ ከም እንመስል ንፈልጥ ኣለና ኢሉ ፍቅዲ 3 ዘንየ እዛ ተስፋ እዚኣ ኣብኡ ዘላቶ ዘበለ ኩሉ ከምታ ንሱ ንጹህ ዝኾነ ንርእሱ የንጽህ ኣሎ ኢሉ ከምቲ ንሱ እንታይ ንጹህ ዝኾነ ስለዚ ንርእሱ እንታይ የንጽህ ኣሎ ሓደ ኣምላኽ ንጹህ እዩ ስለዚ ነፍሲ ወከፍና ናይ ኣምላኽ ዕቤት ክንሕዝ ተኾይንና ካብ ዝደቐቕ ዝዓበየ ርእስና ናይ ምንጻህ ስትራቴጂ ክህልወና ኣሎ مسب زلكا ركب نصف كخون استراتيجي خلوكا لو ريليشنشيب زمدنا مالتي مس حواتكا زلكا زمدنا نصف تقبل لك مس معايت خازلو مس صدرا خازلو مس حدار خازلو زمدنا ريليشنشيب حق زي يكون سرعه زي يكون سرعه تخوين انت يزخون بقى حقي ايتو وصاي ريليشنشيب تخوينو ግን ሕብረት ስለ ዘለዎ ዝምድና ሓንታይ ንጹህ ማስ ንባአስ ኮይና ይሉ በሕጊ ይሕዘካ በትን ሰላም ትበሃል ግን እንታይ የለን ሪሌሽንሺፕ የለን ውህደት የብሉን ሕብረት የብሉን ስለዚህ መሰረታዊ ዕቤት ካብ መሰረቱ ኣምላኽ ስለ ዝፈልጦ ነዚ ነገር እዚ እንታይ ክንገብራለና ምጽራይ ምንጻህ ወሳኒ ዳዊት ኣብ ንግስነቱ ሓጢዩ ምስ ሓጠየ እግዚአብሔር ኣዝዩ ከም ልበይ ዝበለዩ ሙኻብ ንግስነት ኮለዩ ዝኾነ ውድቀት ኣጋጢሙ ዳዊት ግን ብስርዓት ኣይኮነን ስልጣን ሒዝ ነይሩ ብዝምድና ምስ ኣምላኽ ነይሩ ሕብረት ነይሩ ፍቅሪ ነይሩ ስለዚ ንድኽመቱ ቀልጢፉ ነብኡ ክነግር እንታይ ኣይኮነን ኣይከበዶን ወላኳ ኣቤቱ ሰይፍ እንተኣትወ በታሽዓ ዝወደቓ ምኽንያት እንታይ ኮይኑ በዓል አቢሴሎም ደቁ ነብኡ ክዳፈሩ ጀሚሮም እዮም ምክንያቱ በታ ምኽንያት ያኣቲ ማለት እዩ በሰላ ገይረ ያብቲ ንግስነቱ ولا كهب أملاك محرت ترخبه مالتي سلزي نتي زلو بعزو بعزو خونه بقعتنا أملاك بعزو خونه مصراي بعزو خونه نصهنا بعزو خونه فرخ مص انت خوينو زي كايدا زي مسرته وحقيو زي ترف مسرته حقي ينو واحد حصر بزي خاتحلف كاله طبب تمصه كاله قلن تمصه ولا حنتي كاين صحكاس እግዚአብሔር አባሃ ኮይኖ ሰረሕ አይደለኝ ካለ መንፈስ ከሰረሕ ይገዲ
ምክንያቱ መንፈስ ጥራይ ንጹህ መጀመርታ ክትውለድ ከላ መንፈስ ጥራይ እንታይ ሙሉ መንፈስ ጥራይ ስጋን ነፍስን ግን እንታይም ካሊኦም ማለት ስለዚህ መንፈሳዊ ዕቤት ስትራቴጂ ያሕትት እዩ እግዚአብሔር ይባረክ ስለዚህ እነዚህ ዘማለ ስትራቴጂ ክህልወካ አለው ኃጢአት ማለት እንታይ ማለት እዩ ኃጢአት ማለት አጋንንቲ አምንጥፉፍ ስራሕ መታ ማለት እዩ ዚያናተ ዲፊኒሽን ያ ኃጢአት ማለት እንታይ ማለት እዩ ንአጋንንቲ አምንጥፍ ስራሕ ምጽማድ ማለት እዩ ሄሎ ተርዳኩም አላ ኃጢአት ማለት ንአጋንንቲ አምንጥፍ ምስራሕ እንታይ ምግባር ማለት እዩ ምጽማድ ቢዚየም ዝሆነው ኃጢአት ተበዚሑ አጋንንቲ ቢዚየም ዝሆነው ምክንያቱ ስራሕ ከፊት ካለ ምክንያቱ አጋንንቲ ስጋየም ዝደልዩ አምላክ ካንተ ይደሊ ሰብ ይዝደሊ ዲያብሎስን አጋንንትን ካሰብ የምዝደልዩ ስለዚህ ኃጢአት ማለት በኋላ አይኮነን ነጋንንቲ አብ ስራሕ መእታዊ ንዲያብሎስ አብ ስራሕ መእታዊ ስለዚህ ክልተሰብ ክሰርሐልካ አይክልን እዩ አምላክ ክሰርሐልካ አይክልን እዩ ዳስዋይ እንታይ ኢሉ ህጂ ንዲያብሎስ ቦታ አይተሃቦ ዲያብሎስ መጽ ይኮነን ኮፍ ዝብላ ባኻ አጋንንቲ ዝልኽ ስለዚህ ባይ ዲፊኒሽን ንአዳም መጀመርታ ድሕሩኻ ንስድራ ቤት አዳም ዘውፀ ናይ ኃጢአት ፕሪንሲፕል እዩ ስለዚህ ናብ አምላክ ምስተመለስካ እንደገና ኃጢአት ገበረ አይኮነን ናብ አምላክ ምስተመለስካ እንታይ ናይ ምጽራይ ጊዜ ለካ ናይ ብቅዓት ናይ ምድላብ ጊዜ ለካ ድሕሩኻ ናይ መፍራይ ጊዜ ለካ ሄሎ ናይ ምጽራይ ጊዜ ለና ክንምልደድ ኮለና ከም ዝበልኩም ስለንውለድ ድሕሩ ናይ ምንታይ ዓቅም ናይ ምድላብ ናብነት ከም ክራይስት ላይፍ ኮሌጅ ብል ናይ ትምህርት ናይ ብቅዓት መሰልጠን ለና ንምንታይ ሰብ ቀልጢፉ ንኽስልጠን ጊዜ ያሕትት ማለት እዩ ጊዜ ስለዘድልዮ ብትምህርቲ ይስልጠን ድሕሩ ንዕቤት ይዳለው እግዚአብሔር መጀመርታ ከጥሬካ ሁሉ ሓንቲ ብለካኒ ንኃጢአት በሐላፍነት ትሕዘሉ ሰዓት ግን አሎ ንገበን በሐላፍነት ትሕተተሉ ሰዓት አሎ አነ ሕጅብ ሰዓት እዚ ዝኾነ ይኹን ዝገብሮ ብናይ እግዚአብሔር መንግስቲ በሐላፍነት ይተሓዚ ወይ ካ ክገድፈለን አብዛ ዘለኹዋ ሰዓት እግዚአብሔር ኩሉ ይዝሪኦ ናተይ ምንቅስቃስ ስሞነ ውዕል ምስ መናሓድር እንታይ ይዛረብ ቃላተይ እንታይ እዩ ማለት እዩ ተራ አይኮነን አምላክ ወኪሌ እንታይ ዝገብረኩም ዘለው ዝዛረበኩም ዘለው ስለዚህ ነፍስ ወከፍ አክቲቪቲ ናተይ በሐላፍነት ይተሓዝ ሕጂ بقول عيد تحزني بمصراي عيد تحزني بمعباي عيد تحزني ناتي جيجا بحلافنت يتحس من ياتو እግዚአብሔር زاكل امين نسخم افتحتي كوف كتب له زغبره من يو እግዚአብሔር يو املاخي ማለት እዩ ስለዚህ ትክክል አምላክ ሰረዕተ ኮይኑ ናተይ حلافنت ክርዳ እንለው ንአምላክ ጥራይ ክኸውን ናይ ዕቤት ስትራቴጂ ከብቅ ድሕሩ ድማ حلافነት ክሽከም ከለኹ አምላክ ጥራይ ከም ሰርሕለይ ዘሎ ምርዳእ ከድልየኒ ማለት አነ ቆልዓ ክኸውን ኣይክልን እቺ እትቅድም ክስሕቆ ክጻወተሉ ዘለኒ ስቁልካ ናይ ቀንጠበንቲ ክገብር ኣይክልን ምክንያቱ ሰዓታ አኺሊ حلافነት ናይ አቦይ ሒዜ ናይ ክርስቶስ ሒዜ ንክርስቶስ ክመስሉ ዘለዎ መንእሰያት ወለዶ ከተማ ሃገር ዝወርሱ እግዚአብሔር ከውጽ ምክንያት ክገብረኒ መንገድ ክገብረኒ ይዕላሙ እዚ እንድሕር ኮይኑ አባይ እንታይ ያለው ማለት እዩ ንጽህና ክልሎ ቅድስና ክልሎ حق ክልሎ ፍቅር ክልሎ እዚ ስትራቴጂ ናተይ እግዚአብሔር ተገበረ بتخክል ንዓኹም بتخክል ንከተሙ بخክል ንሃገሩ ንኹሉ ዓይነት ሰብ ንኸውጽ አቀዲሙ بتخክል ንዑ ዝመስሉ ዝዓበይ حلافነት ዝሽከሙ ስትራቴጂ ዝሓዙ ሰባት ክወጽሎ That's why أبتحتنا نزلوا بأر كريستوس نعنا يدحينه نعنا مسدحنا جن نخلقت نخنا دحين أبتحتنا نزلوا نمدحان كنا مسجن نحنا حلاف النترالو كريستوس كريم خدش عامة نسب مسدحانه أبتحت السب نزلوا خا سب رأسه ناب كريستوس معباي متجمرة حلاف النتنا يسوي كما يزبله ناتو حلاف النت كا ندحر أم منجست أملاخ زي بيلكا نتايلو أنا كمتي زسعركو مخا أبزفان عبويز تقمتكو يلو دقيم أنا أباكم يزلهو نتسعرك أنت هقبري منبروخ ملسي مالتي قدم مفتار عالم انتاينيرنا قدم مفتار عالمينا مدب أملا خبانا نيرو مالتي سلازي تجأوينا أدام تجأوينا مالتي منابر مالتي سلطان مالتي نسخات راي تعيو حلاف النزلوا مالتي
ናኡ ክትምለስ ከዓ ናበይ መጺኻ ትውለድ ብርሃን ተኣቱ ኣብ ብርሃን መስኣተኻ ከዓ መንበር ካብ ኣላ እንታይ ግበራ ተመለሳ ብምንታይ ብቁንዕን ብሓቅን ብጽድቅን ብናይ እግዚአብሔር ኣመጻጽዓ ነታ መንበር ሕዘ ቅድሙን መንበር ከ ቅድሙ ምውዳእካ ማለት ገሊኡ ኣብዚ ዘሎ እቲ መንበሩ መራሒ ሃገር ገሊኡ ቸርችታ ዝመርሕ ገሊኡ ትካላ ዝመርሕ እዚ ሕጂ ዝመጽ ኣይኮነን ቅድሚ ምፍጣር ዓለም እዩ ነይሩ እግዚአብሔር ዝመደቦ ስለዚህ መን ጨውይዎ ዲያብሎስ በአዳም ጨውይዎ ሕጂ ግን ናበይ እንደመጽዩ በክርስቶስ ናባኻ መጽዩ ሕጂ ሓላፍነትካይ ምስተውዓል ተመሊሱልካይ ብርሃን ተመሊሱልካይ ሓቅታት ተመሊሱልካይ ስለዚህ መን ይኻንስኻ መንግስት አምላክ ሪስፖንሲብል ክትከውን ኣለካ ንዕቤት ድሉ ክትከውን ኣለካ መንበርካ መሊስካ ታትገብር ኣብዚ ምድሪ እዚ ብምልአት ክትዓየላ ኣለካ ማለት ኢየሱስ ክርስቶስ ታይላ ኣብ ሰማይን ምድርን ኩሉ ስልጣን እንታይ ገይሩኒ ተዋሂቡኒ መንበረይ መሊሰ ኣብ መንበረይ ኮይና አንተ አገብረ ኣብ ሰማይን ምድርን ዘሎ በስልጣን ክእዝዘ ንሐዋርያት ነተም 12 እንታይ ኢሎም ንሕና ዝኩሉ ገዲፍና ስዒምናካ እንታይ ክረክቢና ኢሎም ን12 ነገደ ይሁዳ ገሌኹም በየማን ገለገ ብጸጋም ኮንኩም 12 መንበር ሒዝኩም እንታይ ትገብሩ ክትፈርድዩኹም ስለዚህ መንበር ካንታ ይብሉ ነጣም ዘለ መሊስካ ያደኻ መንበር ወላ ኹለ ሊያትብ ዘላ ባየር መንበር ካ መሊስካ ያደው ብሎ እዛ ዘለኻ ያኾፍ ዝበልካ ዘይኮነት ብሎ ሰማያውን መንፈሳውን መንበር አለ እንተ ነቢ ዲኻ እንተ ነገዳይ ዲኻ እንተ ሀገር ዲኻ ትመርሕ ኣብትናይ እግዚአብሔር መንግስቲ ንስኻ ፍሉጥ ኢኻ ብሎ ኢየሱስ ጌታ ነው ሎም በመልአት ክትመለሱ ወይኹ በመልአት ክትዓትዩ ወይኹ በመልአት ክትሰርሑ ወይኹ እስከዛ አመና አሜን ይበ ደስቲኒ እግዚአብሔር ካብ መጀመርታ በቅዱስ ጽዋዓኩም ያትብል ጽዋዓኩም አይኮነ ቅዱስ ታጽዋዓኩም ሳያትብል በቅዱስ ጽዋዓኩም ይብል እንበር እንድሕር ዘይ ተመሊስካ ብርኹስ ጽዋዓ ዲያብሎስ ተቀመልካይ ምክንያቱ ኦልሬዲ ጊፍት ዲኻ ኦልሬዲ ጸጋ ተቀሚጥልካ ኣሎ ነቲ ጊፍትቲ ነቲ ጸጋተ ግን ብርኹስ አሰራርሓ ዲያብሎስ ተቀመሉ ብርኹስ አሰራርሓ ዓለም ተቀመሉ ፖቴንሻልካ ይበልዕ ግንከ ንኽብረ አምላኽን ንመንግስት አምላኽን አይከወደኒ ይሲ ስለዚህ ሰለስተ ተማናጠልቲ ኃይልታት አለው ዓለም ዲያብሎስ ብናቶም ረብሓዮም ክትቀምልካ አምላኽ ግን ከምቲ ቅድመ መፍጣር ዓለም ዝነበረ ውድኡ ምኽሪ አምላኽ እንታ ገብረልካ ዝደሊ ከፈጽመልካ ዝደሊ ውድኡ ምኽሪ አምላኽ አለኒ እስክበሉ ውድኡ ዝኾነ በሉ ምኽሪ አምላኽ አለኒ ኣብኡ ኸይነ የዛዓይ ይበሉ ስለዚህ ብምርዳ ምእንቲ ናብቲ ተባህለና ክንፈጥን እቲ ካልኣይ ስትራቴጂ ናይ ፍቕሪ ስትራቴጂ ምክንያቱ ዲያብሎስ ብናይ ጽልእ ስትራቴጂ ሰሪሑ መጽዩ ንኤሳው ንያዕቆብ ኣባልዕዎም ንብሙሉእ ዓሌታት ንቃልኤልን ንኣቤልን ኣባልዕዎም ኣብ መጨረሻ ኢየሱስ ክርስቶስ ዝመፀ ስትራቴጂ ነይሩ እንታይ ዓይነት ስትራቴጂ ናይ ፍቕሪ ስትራቴጂ ኣብ መንግስቲ አምላኽ ኣቲኻ ቁጥሪ 1 ናብ በረኽቲ ዝመልሰካ ስትራቴጂ ኣሎ እቲ ስትራቴጂ ተኣታዩ ናይ ፍቕሪ ስትራቴጂ ኣብ ፍቕርኻ እምነትን ተስፋን ኣሎ መንግስቲ አምላኽ ኣቲኻ ብናይ ጽልእ ስትራቴጂ ብምንም ተኣምር ኣብ ዓመታት ኮፍ ክትብል ተዘይኮይኑ ብምንም ተኣምር ፕሪንሲፕል ናይ መንግስቲ አምላኽ ክርዳእካ ኣሎ ናይ ፍቕሪ ስትራቴጂ እንታይ ዝገብረካ ኣቦታኻ ዘምጻካ እግዚአብሔር ፍጹም ፍቕሪ እዩ ግንከ ንሓጢአት ይፍንፍኖ ንርክሰት ይፍንፍኖ ፈቃሪ ማለት ስቁሊ ማለት አይኮነን ታይዳ ምሕረቲ ናባ እንታይ ገይሩና ዘሎ ንዓና አምጪና ዘሎ ስለዚህ ናይ ፍቕሪ ስትራቴጂ ዘይብሎ ንዕቤት አይተዳለወን ማለት ከምበሎ ምዝኾነ በልዎ ናይ ፍቕሪ ስትራቴጂ ተዘይብልካ በልዎ ንዕቤት ድልዋ የለኻን ማለት እዩ የማን አይድኩም ሓፋ ብሎ ስለዚህ ኣብ መንግስቲ አምላኽ መንበርካ ክትመልስ ኣብ መንግስቲ አምላኽ ስራሕካ ሰርሕ ጽዋዓኻ ከተፈጽም ብትክክል ንስኻ ድማ ዕቤት ክትሕስ ካልኣይ ስትራቴጂ ናይ ፍቕሪ ስትራቴጂ ናይ ፍቕሪ ስትራቴጂ በልዎ እቲ ዝበለጸ ስትራቴጂ በልዎ እታ ብፍቕሪ ተዓይ እምነት እዩ ዝብላ ስለዚህ ተስፋን እምነትን ዘይገለጽክውን ኣብ ፍቕሪ እንታይ እትዋትን እታ ብፍቕሪ ተዓይ እንታይ እምነት ስለዚህ ናይ ፍቕሪ ስትራቴጂ ሕዙ ኣነ ቁጥሪ 1 ቸክ ዝገብሮ ስትራቴጂ ናይ ሓደ ኣማኒ እንታይ ናይ ፍቕሪ ስትራቴጂ ካልኣይ ከ ናይ መንፈሳዊ ዕቤት ቁጥሪ 1 ዝጠቕስናዮ ማለት እዩ
ናይ ዕቤት ስትራቴጂ ተዘይብልካ ዕቤት ተዛማዲ ሎም ዝዓበኻ መስለካ ኻባኻ ዝዓበየ መጽእ ሎም ገለ ዝሓስካ መስለካ ኻባኻ ዝዓበየ መጽእ ሄሎ ዕቤት ተዛማዲ ተጠንቀቕ በሎ ዕቤት እንታይ ተዛማዲ ዝዓበየ መስለኹም ዚሉ ከላብ ቢምና እንዲና ወዲና እንታይ ነዛ መጽሓፍ ቅዱስ ዘገደፍናላ ይብልናል ድሕሮ እንዳንበበ ከለኻ ብርእሱ ዝወጽእ አይመጽእ ጠጠው ብሎ ማለት ኢየሱስ ጌታ ነው እስኪ ዕቤት ተዛማዲ ይበሉ ናይ ፍቅሪ ስትራቴጂ ይበሉ ኣብ ስድራ ቤተይ ምስ ኩሉ ሰብ ምስ መዓይተይ ምስ ሰበይተይ ምስ ሕዋተይ ምስ ኩሉ ዓይነት ህዝብ ይበሉ እግዚአብሔር ኩሉ ምስ ኩሉ ሰብ ካንታ ይሉ በፍቅሪ ይሉ መወዳዕታ ይብላ እንታ ፍቅሪ ምስ ሓውኻ ምስ ብጻይካ ምስ አምላኽ ተኾነ በፍቅሪ ተዘይ ኮይኑ ክስጠቃይ አምላኽ ሰብ ዘይ ፍቅሪ ተቀሪብካ ይሰል ሓንቲ ይብለካኒ ሰው ይዝብለካ ሰብ ይሰደልካ እግዚአብሔር ይባረክ የመናይርኩም ሓፋብል ናይ ፍቅሪ ስትራቴጂ ይበሉ ናይ ፍቅሪ ስትራቴጂ ወሳኒ ይበሉ ፍቅሪ ማለት ካ በሉ አምላኽ ምሳኻ ምዃን ማለት ፍቅሪ ማለት በሓፂር መንገዲ አምላኽ ምሳኻ ምዃን very simple ዝኾነ ጉዕ ዝኾነ ጉዓት ናይ ፍቅሪ ስትራቴጂ ክንሕዝ ኣለና እግዚአብሔር ኤርምያስ 31 نحنا أملاخ أفكرنا نحنا دما بتومنا أملاخ زفكر وزبلنا بقرنطس نرينا بزمن قد زخن حزل لنا إجابيري باره إرمياس 31 فقد سلستن تايبل إجابير كابرحو ترأيني بنايز العالم فقري أفكركو خي سلزخا بمحرس حبكو خيبل يسوس جيتانو كابرحو مسرائنا إجابير تايلو بنايز العالم فقري أفكركو خي لو ما بنايز العالم فقري أملاخ أفكرنا اسكي أملاخ أفكرني بلو أملاخ أفكرني أنا خابلوسكي نعم الله خبلو بملء لبي بملء نفسي بملء حسابي يفكري بلوسكي يفكري بلو يفكري بلو اسكي علت ثاني إجابير هنا هاللويا لا باندا سيكا على باندا اتصال ساي استراتيجي نايك على استراتيجي نايك على أملاخ استراتيجي زي بلو سب ن ولا حنتي حيلي بلون على أملاخ انتايو حيلي خابينا نركب كاب علينا ስለዚህ ናይ ቃል አምላኽ ስትራቴጂ ዘይብሉ ሰብ በቃል አምላኽ ዘይበልዕ እንታይ ይኮነን ሓይሊ የብሉን ከም በለወ ነታ ከም ዘሎ ሓይሊ ካብ ቃል አምላኽ ኢኻ ትወስድ በልዎ ሓይሊ በልዎ ብፑሻብ ኣይኮነን በልዎ ኣወዳት ማለት እዩ ብጅም ገለ ኣይኮነን በልዎ ሓይሊ በልዎ ብናይ አምላኽ ቃል ኢኻ መንፈስካ ተበርትዕ ኣእምሮኻ ተበርትዕ በልዎ ኢየሱስ ጌታ ነው እግዚአብሔር ይባረክ ናይ ቃል ስትራቴጂ ሮሚ 15 ፍቅድ 4 እንታይ ይብል ብትዕግስትን ብምጽንናዕ ጽሑፋትን ተስፋ ምእንቲ ክኾነና እቲ ቀደም ተጻሕፈ ዘበለ ሁሉ ንምህሮና እዩ እተጻሕፈ ይብል ስለዚህ ብትዕግስትን ብምጽንናዕ ጽሑፋትን ይዝብል ጽሑፋት ማለት መጽሐፍ ቅዱስ ዘሎ ሁሉ ጽሑፋ ዘይን ብሰብ ሓይል ክረክብ ኣይክልን እዩ ኣውይ ምጽንናዕ ዘሎ ኣውይ ንሽግርካ ብኸመይ ተሰግሮ ዘሎ ማለት እዩ ኩሉ ዓይነት ጥበብ እቲ ራብዓይ ስትራቴጂ ድማ ናይ ጸሎት ስትራቴጂ እዩ ሉቃስ 18 ሓደ እንታይ ይብል ከይቀበጽኩም ጸልይ ይብል እዚ መሰረታዊ ዝበኩም ዘለዎ ሓደ ናብ ሓደ ቦታ ክሰግር ዝደሊ ሰብ እንተው ሓደ 4-5 ስትራቴጂ ክሕዝ ኣለዎ መዓልታዊ ናይ ዕቤት ስትራቴጂ ክግምግም ኣለዎ ከም ትማል እንተሊ ስጋዕት ማል በጽሕሎ ንሕጂ ዘፍጥኖ ንሕጂ ናብ ተባህለ ከብጽሑ ዝኽእል ናይ ዕቤት ገምጋም ክገብር ኣለዎ ካልኣይ ናይ ፍቅሪ ስትራቴጂ መዓልታዊ ኣብ ናይ ፍቅሪ ሓይሊ ዘሎስ ወላ ኣብ ካልእ ዓይነት ኩነታት ይዘሎ ናይ ፍቅሪ ስትራቴጂ ቀጻለ ክፍትሻለዎ ምክንያቱ መንገዲ ኣብዛ ዓለም ካልእ የለን እንድሕር ውሉድ አምላኽ ኮይንካ ብናይ ፍቅሪ መንገዲ ጥራይካ ትወጽእ ካልእ መውጽእ የለን ብናይ ጽልኢ ትወጽእ ብናይ ዲፕሎማሲ ትወጽእ በትንበትን ኢልካ ትወጽእ ኒኻ አምላኽ ዝበሎ መውጻእ ተኾይኑ ማለት እዩ እግዚአብሔርና በረኽ ትመልሰካ ተኾይኑ ሓንቲ ኣታ ኣፍ ደገ ናይ ፍቅሪ መንገዲ ካኣቶ ከሎ ብናይ ፍቅሪ መንገዲ ኣትዩ ንስኻ እውን ክትወጽእ ተኾይንካ ናብቲ ዝደለኻዮ ደረጃ ዕቤት ብናይ ፍቅሪ ስትራቴጂ ካ ትወጽእ بمنم تعمر كله كمل سكاي بفتح مغنياتهم منجست عمله أي حلفكان عالم كحلفك آخر ناتو استراتيجي انتاي عالم ناتو تسألي سرقي مبتتان كومي ديابلو سلا عزلو مالتي إزابيري بارخ يسوس كيتانو كم بلو كيك أبتك أتسألي بلو كيك أبتك أبلو ما التاوي بلو نايت أولت استراتيجي كمي خابلو نتاعهم قم بلو كابتت اللي خندي ما عالت غير كان لها بلو ولا استراتيجي لكاي هاي تقولت استراتيجي على كذا بلو
መዝሙር 34 ካብ 4 እንታይ ይብል ንእግዚአብሔር ደለኽዎ ንሱን መለሰለይ ካብ ኩሉ ፍርሓተይ ኣናገፈኒ ናብኡ ዝጥሙቱ የንጸባርቁ ገጾምን ኮቶ ኣይሓፍርን ይብል ምስ እግዚአብሔር ናይ ጸሎት ጊዜ ተዘይብልካ ብምንም ተኣምር ነቲ ቅድመኻ ዘሎ ናይ ምውራስ استراتيجي كتبصحو ايتخلنيها اذا 5 و 4 استراتيجي زاربلن زلخو بزي زقنيه ناي موراس اتحساسبا وسنتي عند وي دما يسنت زخونا استراتيجيين كورس يتبلت ليخا اذن زبلكم زلخو نطبታት تزيبلكم انتي زخون مالتي ناتكا خلو ناي موراس عقمت سن مغنياتو ناي ጸሎት استراتيجي بلكان ناي قال استراتيجي بلكان ناي فقر استراتيجي بلكان እቤት ካናይ ምግምጋም ስትራቴጂ ይብልካን እዝን ድሕር ኮይኑ እንታይ ዝኸውን ብዙሕ ሰብ ከምቲ ኣብ ዓሚ ዝነበሮ ቅድሚ ዓሚ ዝነበሮ ቅድሞ ዝነበሮ ኾፍ ኢሉ ይጸንሕ ዋይ ወላ ሓንቲ ፊገር ይብሉና 5 ስትራቴጂ ኣይሓዘን መዓልታዊ ክወጸሉ ዝኽእል መንገዲ ኣይገምገመን እዚ ሪስፖንሲቢሊቲ ናትካ እዩ እቤት ኣምላኽ ኣይከልክለካን ናትካ ሓላፍነት እዚ أملاك كوفي الكهولو عبيتها يمسألكاني دكس عند حدرك أجانن تخسقول كاي كلني قال أوش إيز بلك عاف سلطان موتن كابي كاف سلطان عافيو كاف سلطان ملحسيو عاف كان تاي مسارحي سيفيو عاف كحوي قمت تزارب بلك مزراب عند سينة دك أسبرتي عن أنت لها كاجن بقى توتس ليتي نقوم يرخب تبلوها سبعة تللين مغنياتو كبابي شفنا كمالتي يسوع جيتانو اسكي متحسي يبلو كتحسي يبلو كتحسي يبلو يسوع جيتانو لومي ناب حدا بتاخذاتو يخو يتحمسا استراتيجي تنبيتاو نايقال استراتيجي تنبيتاو نايقال استراتيجي مالت ابو قال املاح مسرس زغبره حدنا املاح سب قال كوصال كخلو بتنبيتاو حيل يسرحلو مالتي اجي ابزي لب كتبلو جن اتمنفس مللاي جن وساني ብዙሓት ብናይ ኣጋንንት ትንቢት ተነቂሎም እዮም ካብ ራእዮም ወፂኦም ካብ ስሩሖም ወፂኦም ጌጋ ዝኾነ ትንቢት ማለት እዩ እጂ ፕሮፌቲክ ዝኾነ ካብ ቃል ኣምላኽ መሰረት ዝገበረ ፕላስ ብድምፂ ኣምላኽ ተቀበሎ ብትክክል ብራእይና እግዚአብሔር ኣብ መንፈስካ ዝምስክረልካ ትንቢታዊ ቃል ግን እንታይ ወሳኒ እዩ ምስጋር ተዓብት ጸንሕ ሓደ ናይ ኣምላኽ ሰብ ትክክል ትንቢታዊ ቃል መስወፀልካ ኣብ ካልእ ምዕራፍ ተኣቱ مناتو نابتي زتبهالك كان تاي قبركالو يفتنكالو قال لها كابز الله هاي نمورات يلا أخو أغاننتي نبيو تبوك خيد زرعي وانا أملاخ سب متيم ينبيلو انتاي سلو زخونه كودق سلو الدليو كالي وانا تخاتما خورسا غريب نجي حجن تاي نقبرو بتنبيت نودقو بحده أمنفس أبتلقي زمال على سجانين أبسجال لبيسو أنا زري إكاز اللهوس نابزي حجي أبتنبيتاوي أقل قلو تاب جرمن كلنا أبحده نايتنبيت قال كتوستوا هلهم وسان من انتخون أقدمكم بلان زي تقبلكم ناي أملاك تكون له إذا بهر دمس مسحابني أقل قلو مسحابني قبل بيز أمته كله مسحف كو ما نم أمدر زلوا عبي نبي أنت تنبي لك كابزين شكيز قبرن يسوع جيتانو شو حتى نتبلو أنا تي نبلن عبنتي زبكم له إذن شو حتى نتبزحن أتكون كاب أملاخ بدمس يزحفين سلازي نزيئن زفتم نزيئن زبرتع نزيئن زفتن تنبت حيلي ما ننيا ونقل إذا أبي هرز زحابني سبات ندحر تنبيهم أبني تشك زقبر مخنياتو زين شو حتى قدم تحقبر علني كودالن نزين كي وداهو شو عته بز حد النبي بكي أنا خابز شو عته بكا بتحدث شو عته بكا أنا بها خطر يسوع جيتانو سلزي لا أملاخ تنبيت كبكم كل أكل لا يملبس استراتيجية خطوط له تكال كتكبريخا إلي أنا حدا سف أوكي قويتها تزاري بكاوي أنا خاب لبي رخيبيا صحيفي الله إذا كيف تسمك تنبيت اللي كاني ترى أعوذ خل كله خا منافس ترى ظهر ملكانج يسوع جيتانو نعم ختفتم زخل كلها نعم ختفتم زعقتها نعم ختفتم زخل كلها زبلو أنت تكبر تعلي تحرم تتصلي استراتيجينا يقال تحز استراتيجينا يتقولوا تحز نعبيت كاتقم مالتي
ዩኒቨርሲቲ ካይአትና ኩልናስ ቆልዑ ክለና ናእሽታ አቦታትና ስኻ ዶክተር ኢኻ ስኻ ኢንጂነር ኢኻ ስኻ ገለ ይብሉኻ ተነቢዮም እዮም እኮ ኣይተረዳኦም ምንበር ይንበልካ እዮም ዘለው ንስኻ ግን ተረኣኻ ኣብ ሃይ ስኩል ተማሃር ተበለኋት ይትማሃር ሪካቶ ሲካላባንዳ ስለዚ ኢየሱስ ጌታ ነው ንዓ ተማሃር ሃይ ስኩል ኣይማሃርን ያ ነው ዑሴ ዝፈቱ ስለዚ ትንቢት ናይ ኩዕሶ ክመጾ ነይሮ ማለት ናብ አርሰናል ወይ ናብ ማንቸስተር ክኸይድ ኢየሱስ ጌታ ነው ስለዚ ብትምኒት ኣይኮነን ትንቢት ብምንታይ ካብ ድምፂ ኣምላኽ ብምውፃእ ኣብ ልብኻ እንታይ ገብር ይምስክሪ ሎሚ ኣብ ልብኹም ዝምስከረልኩም ክፈጥን እዩ ብናይ ትንቢታዊ ሓይሊ ክፈጥን እዩ ኣብ ልብኻ ዝምስከረልካ መደብ ክፈጥን እዩ እግዚአብሔር ዝሃበካ አጀንዳ ክፈጥን እዩ ኣብ ሓደ ነዊሕ ግዜ ይገብር እዚኣ መስኪረ ናብ ጸሎት ክናኣቱና እግዚአብሔር ይባረክ ግን ኣብ ዛዕደእቱ ከይበልኩ 2 ዓመት ገለ ይገብር ብኣብላፍተይ ሕልፍ ክብል ከለኹ ሾደን ይርኤካ ኣብ ሾደን ክትከይድ ይኽእል ኣይ ከይዲ ነይ ሾደን ተጋጊኻ ኢለ ሪካታ ሲካታ ንዓይውን ኮንበለኒ ምክንያቱ ሾደን ኣይኮንኩን ክኸይዳነ ሓሳብ ኣምላኽ ኣብዚ እንታይ ክገብር ከገልግል ሾደን ዘይኮነን ከዓ ትብፅሓኒ ዓለም ሙሉያ ትብፅሓኒ ኢየሱስ ጌታ ነው ሪኢኻ ግሎባል ዝኾነ ፕሮፌሲ ኣየምፅአን ኣብ ንእሽተይ ኮፍ ከብለኒ ደልዩ ኣነ ግሎባሊ እግዚአብሔር ይባረክ ስለዚ ከንእሰኩም ዝመፅእ ኣሰራርሓ ናይ ፀልዓ ዝፈረሰ ይኹ ንስኻ ግሎባል ኢኻ ዓለም ለኸ ኢኻ ናብ ዝመተበደበልካ ክትፈጥን ኢኻ ሕጂ ትክክል ናይ ኣምላኽ ሰብ أنا خقاومي ليكون كن أنت كرداكم يعطي تنبيتها وعلم كتنقى أتزيك إلكم أقدمكم كاب قويتا نسخم رؤسهم أنسيكم نرؤسهم تزي فليتكم أبزي ويتاهم كتركوا بيو يرداكم على رؤسهم أنسيكم رؤسهم تفليتكم عبيدكم تجمجيمكم جن أبويو ناي أملاخ سبزن لكم أبوي زفتناكم أبيو أنتايز قبر زفريكم أبيو نقدمي زصدقكم أنا حجاوت أبيلس نخانا لا تخديري كل خوتيلي أستايز بزلو هبل بكل سبزلي بفلا إرتراوسي هبل بكل سبزلي أنتاي نخانا أنا نخانا دا بلك أنا اسمرايز بلك أنا ريكاتا سيكاتا لاباندا أبز خوف كتب لي خاتيلي مجيبك أفت يزخون مغنياتو دليتهم من حساب أملاخ أنتاي خون الله يقاجوا له أنا دليت كاين بيلكاني زابيري بار دليت كاين بيلكاني ناي أملاخ منفس انتايو دستيني خايزن بيلكا أب منقست أملاخ آتي خايخا ناي እግዚአብሔር حساب يزن بيلكا من الباش شجر مكرا نعمنا تابزي حنت حفتي قلعونا بإنجليز كتوسد مسمت أب باسبورت قال ملا كله شجر نيرو نشجر مفتاح جن انتاي واتيو ناي እግዚአብሔር قال يوصي شجر سلازخونه دليت كاغن عين بيني سب نابلبو يخات ملسو قدم دليت زي كون كاتن بيلوس نام انت خات ملسو نابلبو تملسو نابلبو مستملس من مخان يفلت من مخان مستفلت عبيت كامني كب املاخي من مخان خيفلت اند حرشو دن كيدو انت يزخون لا انت حصابي سب يزخون لا انت يله عبيت كايكون كانت ورد لها كل اللي خاتو زلها عبيت كخب أملاخ يزور دمبر كاب حد مغيا أي وردني إذا جزاوي من الباس جزاوي شجر كخون خيل جزاوي مكلبات كخون خيل مسؤول متحازي ولا عبيت كا نبي تخون كعبز تنبه تكالت اللي كعبز توتو إذا بير عبز بالك حجر إنترناشنال تخون ناشنال تخون لوكال تخون مالتي إذا بير إن عبيت كاز الشرفة كامبر كونتات هيكون يشرفك التحساس بخات زي تلويتو جن انت يقول مالتي تنبيت هيتقمك قلي تقمك اجري امريكا خيت خوا زبت اوريدي هيجي ناي اسرائيلاويان كاب غبص زوص التحساس باي بارنت كيتهرمخا عبيت كمص اكلني هيجي افرسو سلتبالكو እግዚአብሔር ኣብ ሓደ ግዜ ከፍሩሴ ንሓደ ሰብ በአምላክ ከዓብ እንድሕር ኮይኑ ክሽቅጦል ይብሉን ትክክል ካብ አምላክ ተቀበሉ አጀንዳ ታገብረሎ كحزلوا أملا أبزخون هاجر أمريكا مسكر كاي زي أبيكا يبلكاني زي ملك أبيتنا يمني نعلم كندا مسكر كاي خات عبي يبلكاني بفتم تأمر إذا حسوتي عد مسكر كاي خات لوت لا
ተልእኾኻ ግን እንታይ ንጳውሎስ ታይልዎ ተልእኾኻ ናበይ ናብ ኣሕዛብ ኢልዎ ተልእኾ ግን ህቢ ተልእኾኻ ናብ ኣሜሪካ ይኽብለካ ኽእል እዩ ተልእኾኻ ንካናዳ ክብለካ ኽእል እዩ ተልእኾ ክህበካ ኽእል እዩ እዚ ራእይ እዚ ንብዙሓት ኣሕዋት ብተልእኾ ናብ ብዙሓት ክሰድድ ኽእል እዩ ዋይ ተልእኾ ሒዙ ኣሎ ኣብ ዝኾነ ሃገራት ከፈጽም ደሊ ኣሎ ኣብ ዝኾነ ዓድታት ከፈጽም ደሊ ኣሎ ዓየይቲ ደሊ ኣሎ ስለዚ ንኸተማታት ክልእ ኽእል እዩ ብናቱ እንታይ ተልእኾ ስለ ተቐበለ ተልእኾ ከይተቐበልካ ግን ብናይ ስደት ብናይ ዓዲ ምቕያር ዕቤት ከይትዕድጉ ነጋዶ ተኾንኩም ሕጂ ጀምሩ ኣገልገልቲ ተኾንኩም ተመሃሩ ዶክተር ኢንጂነር ክትኮኑ ተደሊኹም እተው ሙዚቀኛ ዘማራይ ክትኮኑ ተደሊኹም ኣብ ዕበዩ ክትርእይዎም ኣምላኽ ከውፃኩም ከሎ ድሕሩ ገድሰኩም እየ ኣብ ናይ ሃገር ሃሊኹም እቲ ዕቤት እቲ እንታይ ክገብረኩም እዩ ከምብረኩም እዩ ናብ ራእይኹም ከውፃኩም እዩ ክትፈርይኹም ሰብሰቢ እንድሕር ኩሉ ግዜ ኣተሓሳስበኻ ኣብ ናይ ሰብ ኣተሓሳስበ ኣቲኻ ግን ኦሮማይ እዚ ግሎባል ማይንድ ዘለዎም ሰባት ንኣሜሪካ እንታይ ገይሮማ ብሬን ድሬን ዝበሃል ብሬን ድሬን ማለት ኣብ ዓለም ዘሎ ሓንጎል እንታይ ንግበሮ ናብ ኣሜሪካ ነምፃዮ ኢሎም ኣብ ሰብ እንታይ ይብል ቃል ኣምላከ ናይ ሰብ ባርያ ኣይትኹን ኢሉ ሓንጎልካ ወሲዶም እንታይ ገብረኻ ባርያ ገብረኻ ብሬን ድሬን ይበሃል ዝኾነ ንፉዕ ዩኒቨርሲቲ ዝመሃር ዝኾነ ኣብ ዝኾነ ነጋዳይ ፍሉጥ ሰብ ናበይ ኣምፅዎ ንኣሜሪካ ኣምፅዎ ቀዲሞም ማለት እዩ ባኮ ገብርኻ ሸ ኢየሱስ ጌታ ነው እስኪ ሎሚ ኣብ ቤታ ይበለው ኣብ ዘለኹ ሃገር ኣብ ስድራ ቤተ ይበሉ እግዚአብሔር ዘቐመጦ ዕቤት ሒዘ ክወፅ ይበሉ ኣምላኽ ዝሓዞ ዕቤት ሒዘ ክወፅ ይበሉ ስለዚ ኣብ መጀመርታ ኣብ ተባዓት ተመለሱ መጀመርታ ኣብ ኣምላኽ ተመለሱ መጀመርታ ርእስኩም ኣብ ኣምላኽ ፍለጡ ካኡ ቀሊል እዩ ካኡ ቀሊል ትዝኸፈዐ በቃ ኣብ ኮለል መንባሪ ኣብ ስደት መንባሪ ኣብ ናይ ዝተፈላለየ ንስኻ ዘይኣመንካሉ ዓመታትካ ምብላዕ እዩ ስለዚ እግዚአብሔር ሎማዓንቲ ትንቢት ከውፅእ ናይ ዕቤትኩም መንገዲ ክመርሓኩም እዩ ዛስዋይ ትንቢታዊ ናይ ቃል ሓይል እንታይ እንተይልኩም ይፈጥር ጸላኢ ዘቐመጦ የፍርስ ጸላኢ ዘይቐመጦ የሃንጽ የሳግር ስለዚ ትንቢታዊ ናይ ቃል ሓይል ንኤርምያስ ታይልዎ ነገስታት ክትነቅል ኢኻ መንግስታት ከተብቁስ ኢኻ ኢልዎ ዋይ ብናይ ቃል ሓይሊ ጸላኢ ዘቐመጦ ክትገብር ኢኻ ክትብቁስ ኢኻ ኣነ ተዛረብኩኻ እንታይ ክትገብር ኢኻ ክትተክል ኢኻ ተዓንተበ ዝበልክኹም እዩ ኣጋንንቲ ዝተነበይዎ ትንቢት ንእስራኤል ብትናቢልዎም ጸላእት ተነበይዎ ትንቢት ማለት እዩ እግዚአብሔር ግን ብናቱ ኣፍ በኤርምያስ ታይልዎ ድሕሪ 70 ዓመት ክትመለሱ ኢኹም ኢልዎም እግዚአብሔር ድማ በኃይል እንታይ ገይሩ ማለት እዩ ቃል ዝዛረቡ ድምፁ ዝዛረቡ ነቢያታት እንስዩ ማለት እዩ ሰይጣን ካናቱ ውፅኡ እንታይ ይገብር ይብትን ይሰርሕ ማለት እዩ ስለዚህ ናይ እግዚአብሔር ቃል ዝወፀኽ እንታይ ይገብር ካብ ኩሉ በአምላኻዊ ኃይሊ ይእክብ ማለት እዩ ስለዚህ ካብ መን ይወፃሉ ድምፅ ምብልላይ ወሳኒ እግዚአብሔር ይባረክ ካብ አምላኽ ዝወፀ ድምፅ በሉ እሺ ዝቕበል በሉ ካብ ጸልማ ዝወፀ በሉ አይቀበሎን ይበሉ አይቀበሎን ይበሉ ይፍረስ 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 በሉ በኢየሱስ ስም በሉ ይፍረስ በሉ ይፍረስ በሉ እግዚአብሔር በሉ ዘውፀው በሉ ድምፅ በሉ ቃል በሉ ኣብ ህይወተይ ኣብ አገልግሎተይ ኣብ ስራሕይ ዝተዘርአ ዘበለ ይፍረስ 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 ሎሚ ንዕቤትኩም እግዚአብሔር ጥራይ ዘውፃልኩም ንምፍጣምኩም ኣምላኽ ጥራይ ከውፃልኩም እዩ ካብ ዝፋን ኣምላኽ ክወፃልኩም እዩ ካብ ኣምላኽ ክወፃልኩም እዩ ምፍጣን ክኸውን እዩ ምዕባይ ክኸውን እዩ ምብታን ኣይከውንን እዩ ምልዋጥ ክኸውን እዩ እስከ ዕልልታን እግዚአብሔር ይኹን ሃሌሉያ ሊካታካታ ላባንዳ ገሌኹም ናሽናል ዝኾነ ቅብኣት ኣለኮ ገሌኹም ኣህግራዊ ዝኾነ ቅብኣት ኣለኮ ገሌኹም ከተማታት ዝወርስ ቅብኣት ኣለኮ እግዚአብሔር ከውርሰኩም እዩ እግዚአብሔር ከውርሰካይ ዘኣብረ ኣሜን ይበል ዘኣብረ ኣሜን ይበል ስለዚ ብትንቢታዊ ቃል ከዓ ንብዙሓት ክኸውን ምስጋር ክኸውን ስለዚ ኣብ ጉዕዞኹም ተጠንቀቑ እዛ ሓሙሽተ ስትራቴጂ ሒዙ ዘይከይድ ወለዶ ولا حنتي سؤال ما تقمت الكابز تخيل سؤال لا قمت الكابز تخيل
ናይ እግዚአብሔር ምስጢር እንታይ ምስማዕ ንኣምላኽ እንታይ ምግባር ምስማዕ ንኣምላኽ ምእዛዝ ኣብ ዘለኻዮ ከተጣዓካ ኸሊ ኣብ ዘለኻዮ ከስፋሕካ ኸሊ ከባቢ ዳ ከምዝ እንዲ ነነ በዘይ ገደስ ንኣምላኽ እንታይ ቀሊል እዩ እግዚአብሔር ከውርሰካይ ኣተሓሳስበኻ ተዘይኣቲ ግን ኣይትኽእልን ኢኻ ንእስራኤላውያን ዝተመኮረ እዩ ኣተሓሳስበኦም ካብ ጸልማት ክወፅእ ስለ ዘይከኣለ እግዚአብሔር ሓንቲ ክገብሮም ኣይክእልን እየ በቲ ሓድሽ ወለዶ ግን እንታይ ክትገብር ኢኻ እያሱ ሓድሽ ኣተሓሳስባ ዝሕዝ ዝወርስ ኣተሓሳስባ ዘለዎ ዝዓቢ ኣተሓሳስባ ዘለዎ ሒዝካ ክትወፅእ ኢኻ ኢልዎ ስለዚ ገሊኦም ምስ ዓጽቆነ ተሓሳስቡ ኣይክእልን ዝብል بفصم تأمر كبيدي لو ما قلت خولي يخم بقويتا بيسوس كن ورسينا أسكبلو سلذي أبزا لو ما عندنا فرسون تاي دو مبال كنا علينا مسافة انت حنتك قال كان بقود ما هنسألينا إجابيري بارا مسافة انتي كب 10 تحدي 10 شديشته إسرائيلس كاب جبت مسدي ببرخة عبيلو خسع بحري إرترا خده ناب قاديس دما متى شو إسرائيل ناب جوس إدم لو خسر بجها بمدرخة ألف النبلو نجوس إدم جنا حرايا بلون ناب نجوس ما أب كعلى آخر نسون عيفتون مو إسرائيل أب قاديس تقمت أيلو هجي إسرائيل دوزة بلينا إدم مالت نأسوا عليه مالتي إسرائيل مالت كان يعقوب عليه زم كلتي من تيام يحواتي من نيرهم بسجا بتسفى جميع إجزاء مسمن قتيلو مس يعقوب قتيلو إسحاق إدماويان زبحال عليه كوينو كاب جبت خملة خلوا إدماويان حو مالتي نايسجا حو جنك بتسفى إجزاء مسؤول زي الحزب انتاجروا تتوه بيلوا مو محلف غليوا دويلو مالتي سلذا حو خاز مثل منفس زخل كل زبله ما عند تفرسي منات حو خاز مثل جن حيزو كادو زبل فقرا خاز مثل جن حيزو كادو زبل نات كاز مثل هين حيزو كادو زبل بإيسوس زفرسيه بإيسوس زفرسيه بإيسوس زفرسيه بإيسوس زفرسيه إساو كابحادة إساو أنتي زغونيا زتوليم إساو بخرونة الشيطو نبكال زخدي يعقوب كأملاخ مسؤول زخدي كملس كل من كل كيلو عليه إساو كل كيلو هتملس يعني هاي كل كيلو دوا بيلو مالتي لو مدو زبلكم كفرسي نسخم زي تريوت ألا زقمت أخفرسيو كبابي زقمت أخفرسيو أنقلت زقمت أخفرسيو أسماء زقمت أخفرسيو أجانت زقمت أخفرسيو أي تقتلني خا أي تقعزني خازبه لو ما بيسوس سمز فرسيه بيسوس سمز فرسيه بيسوس سمز فرسيه يفرس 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 كابزل لنا يحفكنا بلينا هالريا لو مي أبرسهم حسابه أبزوريهم حسابه إجزابير زي غمت أزبله مخرنا يتقلع يخفرسيه يسوس جيتانو اسك خلل ياكل بلو لومي بلو دو ياكل بلو ابزع مسكرم جميره بلو ناب حدش بروجرام نا اغزابير كاتي بلو اغزابير زرعين استراتيجي بملات كاتي بلو بملات كاتي بلو بملات كاتي بلو بملات كاتي كمل ياكل بلو ططو ياكل بلو بيسوس بلو يفرس لومي كلل زبل مهر بلسكي رئيس خازدين المخرب له عبدتات العي بلو بأيسوس يفرس بلو يفرس بلو يفرس بلو يفرس بلو يفرس بلو يفرس بلو السخالو ما عاد فتوت ايها لمي ابتيك زابير زملك اختاتيها املاحنا زملك اختاتيها ويتان عب زملك اختاتيها زامنا امين يفا زامنا امين يفا زداقم معرف كلته ابزي كل المبال يا أخلكم نسمين قصكم تملسي لهم إجابير انتاي كل الزبلكم ذلو أب حساب دي أم انتايو أسلاسلو يدعكم حفابلو لومي بنايتين بيتاوك قال كتساغوريخو لومي بنايتين بيت قال كتساغوريخو لومي كتاتويخو زتمدبلكم كتاتويخو إجابير قال كوت قالكم يو بزدمس إزم السجار كهونيو
በዚህ ድምፅ ዝምታው ከሆነ ለምን ብዙሓት ክትኣቱ ኢኹም እግዚአብሔር ናብ ዘዳለወልኩም ማኣዲ እግዚአብሔር ናብ ዘወፅዓኩም ማኣዲ ብምልኣት ክትኣቱ ኢኹም ብምልኣት ክትኣቱ ኢኹም ብምልኣት ክትኣቱ ኢኹም እስኪ ዝኣመነ ኣሜን ይበል ዝኣመነ ኣሜን ይበል በቃ ሆለል በሉ እስኪ በቃ ሆለል በሉ በቃ ሆለል በሉ ዘይምዕባይ በቃ በሉ ዘይምብራህ በቃ በሉ ዘይምፍራይ በቃ በሉ ያከለ በሉ ያከ ጠላይ ይፍረስ በሉ አጋንንት ይፍረስ በኢየሱስ ዝኽልክል ዘበለ ይፍረስ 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 በሉ ረባንታ ሲከተባንዳ ንሓሙሽተ ደቂቃ ጸልይ ትንቢታዊ ቃል ዝወጸሎ ሰባት አለው ሃሌሉያ ጸልይ ንሓሙሽተ ደቂቃ ሪካቱ ማሃታ ዚማሃታ ሎሚ መላእክት እግዚአብሔር ክትንከፈኹም እዮም ናይ እግዚአብሔር ክብሪ ክመጽእ ሓሳብ ኣምላኽ ክመጽእ ድምፂ ኣምላኽ ክመጽእ ሎሚ ዝንቀል ክንቀል ዝትከል ክትከል ካብ ቤትካ ዝንቀል ካብ ዓሌትካ ዝንቀል ካብ ስራሕካ ዝንቀል ሎሚ ክንቀል ሎሚ ክንቀል ጸልይ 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 ሪፓንታፓንታፓታፓታ ሪፓንታፓ ሊከተፓንታ ሎሚ እግዚአብሔር ከሳግረካይ ጎይታ ከሳግረካይ አምላክ ከሳግረካይ ጸልይ ጸልይ ራባባባባባባባ ሊፓንታሲ ከተባንዳ ልሳናት ጸልይ ጸልይ ኃይል ዘለኩም ጸልይ ሎሚ ጸላይ ዘቀመጠ ስትራቴጂ ክፈርስ ናይ ሰባት ስትራቴጂ ክፈርስ ናይ አምላክ ስትራቴጂ ክትቀበል ኢኻ ናይ እግዚአብሔር ስትራቴጂ ክትቀበል ኢኻ ሊከተፓንታሲ ፓንታፓንዳ ራቦንታሲ ከተባንዳ ኤላባንታሲ ከተባንዳ ሊከተባንዳሲ ከተላባንዳ ጸልይ ጸልይ ብለሻናው ሎሚ ትንቢት ይወጣለም ሰባት አለው ድምፀ አምላክ እንዳመርሐን ሃሌሉያ እግዚአብሔር ከሳግረካይ እግዚአብሔር ከሳግረክ ሎሚ ክትወጽእ ኢኻ ክትወጽእ ኢኻ ክትወጽእ ኢኻ ደዋይ ትብለን ኢኻ ክትወጽእ ኢኻ ክትሳገር ኢኻ ነዚ የዳኖስ እዚ ኢልዎ ሎሚ ክሳገር ኢኹ ሎሚ ክሳገር ኢኹ ሎሚ ክሳገር ኢኹ ሎሚ ክሳገር ኢኹ ሪፓፓፓፓፓፓ ሊከተቡንታ ኤላባንታ ሲከተባንዳ ሎሚ ንምስጋር ኢኹ ኣብ ብዙሓት ምድያብ ኢኹ መውጣ ኢኹ መውጣ ኢኹ ምስጋር ኢኹ ሸከተባንታ ሲከተባንዳ ሊፓንታ ሲፓንታፓንታ ኤላባንታ ሲከተባንዳ ሊከተ ጸልይ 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 ኤይ እግዚአብሔር ዘሳግሮም ሰባት አለው ዝዲዩ ሰባት አለው ለምደይኩም ዘይት ፈልጦ አቲሁም ዘይት ፈልጦ ሐዲስ ምዕራፍ ሐዲስ በረከት ሐዲስ አገልግሎት ሐዲስ ክብሪ ሐዲስ ኃይል ሐዲስ መታ ሊከተባንታ ኤላ ፓንታ ሲፓንታ ሊከቱ ማሃታሲ ከተባንዳ ብዙሓት ኃይል እግዚአብሔር ከዓለበ የዳኩም ሓፋ ብሎ ሃሌሉያ ቅብኣት ክትንስዩ ኃይል ዝቕበለሎም ተኣምራት ዝኾነሎም ኣሎ ምትንሳእ ዝኾነሎም ኣሎ ኣብዛ ዓመት ምትንሳእ ዝኾነሎም ምውጣእ ዝኾነሎም ምድያብ ዝኾነሎም ምፍራይ ዝኾነሎም መታው ዝኾነሎም ፓወር ይውሳ ፓወር ናይ እግዚአብሔር ኃይል ናይ እግዚአብሔር ራባባባባባባ ሪፓፓፓፓፓፓ ሪፓፓፓፓፓ ፓወር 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 ይከፈት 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 ሊከቱማ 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 ረባ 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 ይከፈት ይከፈት ሎሚ መልአክ እግዚአብሔር ናይ እግዚአብሔር መልአክ ዳመጠ ኣብ ብዙሓት ክትንከፍ ኃይል እግዚአብሔር ዳተንከፈ ሪከተባባባባባ ሪፓፓፓፓፓፓ ሪፓፓፓፓፓ ኤላባንታ ሲከተላባንዳ ሪፓፓፓፓፓ ኤላባባባባባባ ሪፓፓፓፓፓፓ ሊፓንታሲ ከተባንዳ ጸልይ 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 ዳተኸፍተይ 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 ዝኽፈት ነገር አለው ዝኽፈት ዝእቶ ነገር አለው ሻከታፓንታ ኤላፓንታሲ ከተፓንታ ሊፓንታሲ ከተፓንታ ይከፈት ይከፈት ደስኒኻ ይከፈት አገልግሎትካ ይከፈት እቤትካ ይከፈት ፍረኻ ይከፈት
ekatapanta sikatapanda lipanta sakatapanda lipanta sikatapanda lipanta sikatapanda لمزحت موتاك هوني لمزحت موتاك هوني موتاك هوني شباب نغلبي يكفت أبزع عمت زي زغفت لهم سوات له لكتفاندا إلا فانتا سيكا يكفت لكتفاندا بخبريو تبجوني حراوتيوني كوينو لبانتا سكتفاندا لبانتا سكتفاندا ريبا بابا لا هو ده لا حزا ريكاتا لكتفانتا سكتلفاندا ريبا بابا ومي حدش نغريخو يكفت نغري متوجه لا مزخفت لهم سبات له زاتو سبات له كلتيو ريكتفانتا سكتفاندا ريبا بابا لمي زاتو سبات له نبعي هاي زاتو سبات له نبعي بحيل زاتو سبات له نبعي بحيل زاتو سبات ريبا بابا ريكتفا نغرمت ريكتفانتا سكتلفاندا لا بابا ريكتا سكتلفاندا نغرمت ريكتا سكتلفاندا نغرمت شرابانتو زيكا ألفاندا سلسة ريكتا بابا ريبا لامي حدش كبرت قبليها أفتكي خفتي بملعات كتاتيها ريكتفانتا سكتا سلسة ريكتفانتا سكتا لفاندا ربابا وساتنا منفس قدس لامي حيله قبليها بروفيسي كاله توجيها بتنبيتا حيله توجيها نبحدش كبر معتاك هوني ريبا تقلي سات منفس قدس حيل تقبل بيتها بعليتها كل ما خلت أنا ما زفرس ياخو لو ممزح حدش مدرك ملتها ياخو حدش مدرك ملتها ياخو ريبا إيه لا بانتا سيكتا بانتا إيه لا بانتا أبز حدش نايك زعمت نب حدش كبر ملتايهو نب حدش موغوس ملتايهو نب حدش موغوس لي مهندا سيكتا باندا إيه لا بانتا سيكتا باندا ريبانتا سيكتا باندا لومي أبهينك حدش كبر خاتي حدش نايك زابير مفتان كخوري بيتك عليت كاتورس كبري سراح كاتورس كبري عليت كاتورس كبري رابام بابا باوري قبل باوري ملا باور حيلي ملا زتحس حيلي زفتنا حيلي كاب كبرنا بكبري يلقى يهو مغوس يهو باور ريبا بابا لكتاكا قال أملاك انت يبر كاب كبرنا بكبري كاب زسعة جميل كاب كبرنا بكبري كتلك أغيها حيلي قبل كاب كبرنا بكبري زعمت زي كاب كبرنا بكبري موت ايغو او شكتا باندا عمرها بملات حدش حيلة تقبل كفاكلو ريكتا تصلح لهم اللي بالو ريكتا بانتا سيكتا لا باندا زعمت زي حدش كبري إيه لافانتا تمزيت زي صلحوا لافانتا سيكا على فاندا نبحدش كبر متايخو نبحدش معرف من السجاريخو إيه كاتافانتا لومي نبحدش معرف ساعة سبعة تريز الله من السجار كخواني اسكبلو كبرنا بكبر بلو من السجار كخوانيو موتا كخوانيو مسغار يخو كاب كبرنا بكبر موتا يخو بيسوس موتا يخو نبحدش كبر متاو يخو نبحدش معرف
ناب حدش معرف ناب حدش كبري أبيتها أبحدرا أبكله نيتسألع مخرز أبلز فرسيه يفرس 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 حمام يهودا معسرتي يهودا تنقلا يهودا كبيتها غبعليتها يهودا out من يسوس out in the name of Jesus ripa pa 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 out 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 in the name of Jesus بيتها بملآت يفتح بيتها بملآت يفتح حيل إكسابير يكمد منفس إكسابير يكمد ربا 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 ريبا با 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 ربا با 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 ريبا تاسي كتاباندا إكسابير حيل عبيتها إكسابير كبري أبزع عمت مسجار كخوني مئتاو كخوني بملآت مئتاو يخو بملآت مئتاو يخو بملآت مئتاو يخو بملآت أبزع عمت بملآت مئتاو يخو اسكو زعمنا آمين يفا زعمنا آمين يفا اسكو زعمت عمتي يفلو لكتا سيكا لاباندا إلا بانتا سيكا لو مي زعمت زمتاو كخوني بملآتنا بتبهل الكي እግዚአብሔር ክብሪ አቤታ አብይወታ ሳት በኢየሱስ ሳት በኢየሱስ ክብርና እግዚአብሔር ላካቶ ሲካታፓንዳ በመልአት መታው ይሆ ሻካታፓንዳ እግዚአብሔር ከምዚ ብለንለው ዝተበተነ ክእከብ ይብለንለው ዝተበተነ ክእከብ ፈሕዝበለ ክእከብ ሎሚ መፍጣን ክኸውን ካብዚ ሓድሽ ዓመት መድረክ ክኽፈተልኪ እግዚአብሔር ምሳኺ ኣምላኽ ካብ ብዙሕ ኣውፅእ ኣብለንለው ካብ ብዙሕ ድማ ኸደ ይበኪ ካብዚ ሰዓት እዚ ምብታነ ይኣክል ምእካብ ይኹ ኣቤታ ምእካብ ይኹ ኣብ ዓሌታ ምእካብ ሪካታፓንታ ሊፓንታ ሳካታላባንዳ እሳት መንፈስ ቅዱስ እስኪ በኢየሱስ ስም በለው እዛ ዓመት ናይ ምእካብ ዓመት እዩ ናይ ምእታው ዓመት እዩ በለው ናይ ምእታው ዓመት እዩ በረኸትካ ተኣቲ ኢኻ ክትወርስ ኢኻ እስከ ዕለትሳን እግዚአብሔር ይሁን ሃሌሉያ በኢየሱስ ስም በለው በኢየሱስ ስም እግዚአብሔር ኃይል ኣብ ልዕሊ ይምጻ በመልአት ትእተው በመልአት ትውጻ በመልአት ትእተው እስከ ዕለታን እግዚአብሔር ሆነ ሃሌሉያ ሪካታፓንታ ሲካታላፓንዳ ሊፓንታ ሲካታፓንዳ እግዚአብሔር ኃይል ፋየር ኢን ዘ ኔም ኦፍ ጂሰስ አብይወታ ምድያ ቢሆ አብይወታ ምድያ ቢሆ አብይወተን መውጻ ይሆ ሻካታፓንታ ሲካታፓንዳ ሊፓንታ ሲካታላፓንዳ አቤት አምላክ ተተኺለ በመልአት ይውጣ ማእሰር ተዘበለ ይፈታህ ማእሰር ተዘበለ ይፈታህ መውጻ ይሆን ሪካታፓንታ ሲካታላፓንዳ ሊካታፓንታ ሲካታላፓንዳ መውጻ ይሆን በመልአት መውጻ ይሆን እግዚአብሔር ኃይል ራባንታ ሲካታፓንዳ ካብዚ ሰዓት ጀሚርካ ምድያብ ኮይኑሎ ምእካብ ኮይኑሎ እስከ ዕልልታን እግዚአብሔር ሆነ ሃሌሉያ ዕልልታን እግዚአብሔር ሪካታፓንታ ጂሰስ እስክነጣሁም ዘሎ ዝዓመት ዝበሎ በኃይል ወፅ ይበሎ በኃይል ምእታው ክኸውን ይበሎ ናይ ምእታው ዓመት ይበሎ ናይ ምእካብ ዓመት ይበሎ ካብዚ ሰዓት ጀሚር ይበሎ ዝተበተነ ዝእከበሉ ሰዓት ይበሎ ትወፀሉ ሰዓት ይበሎ ትድይበሉ ሰዓት ይበሎ እስከ ዕልልታን እግዚአብሔር ሆነ ሃሌሉያ ነጣኹም ሕዛ ብሎ ሃሌሉያ እስኪ ዘኣመነ አሜን ይበል ዘኣመነ አሜን ይበል እስኪ ክወርስ የበሎ ክጥሕስ የበሎ ወራስ የበሎ ጣሓስ የበሎ ወራስ የበሎ እስከ ዕልልታን እግዚአብሔር ሆነ ሃሌሉያ ሓደ ነገር ኣብ ውሽጠይ ዝመጽእ ዘሎ ሃሌሉያ እግዚአብሔር ከም ዝተዳለኻዮን ከም ተጸበኻዮ እንታይ ገብሪ የውርስ እዩ ኢየሱስ ጌታ ነው ነጣኹም ካብ ሰዓት ጀሚርካ በለዋ ብስትራቴጂ ተዳለው በለዋ መዓልትታትካ ጊዜኻ እግዚአብሔር በመልአት ክትቀመል ይበለዋ በመልአት ክትኣትይኻ በለዋ በመልአት ክትኣትይኻ በለዋ እስከ ዕልልታን እግዚአብሔር ሆነ ሃሌሉያ ሊካታፓንታ ሲካታላፓንዳ የመናይርኩም ሓፋብሎ ካብዚ ሰዓት ጀሚሩ በሎ ካብዚ መስከረም ጀሚሩ በሎ ኣብ ትካለ ይበሎ ኣብ ስርሐ ይበሎ ኣብ ቤተ ይበሎ ኣብ ዓሌተ ይበሎ ኣብ ስድራ ቤተ
እንዳወረስ ክወርስ ካብ ክብር ናብ ክብር በሎ ካብ ኃይል ናብ ኃይል ካብ ጸጋ ናብ ጸጋ ካብ እምነት ናብ እምነት ምድያብ ይበሎ መውጣ ይበሎ ምእታው ይበሎ ምእታው ይበሎ ነጣሁን ከብሎ አቤት አምላክ ምስ መጻኻ በሎ ካብ ክብር ናብ ክብር በር በሎ ካብ ክብር መውራድ የለን በሎ ከብሎ ነጣሁም ደላማኒ ዳወሰካ ደተወሰኻለኻ በሎ ካብ ክብር ናብ ክብሪ ካብ ኃይል ናብ ኃይል ካብ ጸጋ ናብ ጸጋ ዳወሰካ ትወጽኢኻ እግዚአብሔር ምሳኻይ ኢየሱስ ወደ አምላክ ምሳኻይ ምንካይ ዝበሃል የለን በሎ ሙጉዳል ዝበሃል የለን ሙሳኽ ጥራይ በሎ ሙሳኽ ጥራይ ሙሳኽ ጥራይ ዘአመነ አሜን ይበል ዘአመነ አሜን ይበል እስከነጣሁም ዘለኹ ትውስኽ ጥራይ ትርእካ በሎ አብ እግዚአብሔር ታይ ጥራይ ዘሎ ሙሳኽ ጥራይ ዘሎ ካብ ክብር ናብ ክብር እስከበሎ የመላእክቱ ምልክት ክብር አጀኹ ካብ ክብር በሎ ናብ ክብር በሎ ካብ ኃይል ናብ ኃይል ካብ ምብዛሕ በሎ ናብ እልፍ አላፋት በሎ ካብ ሓደ ከተማ ናብ ከተማታት ናብ ሃገራት ናብ አህጉራት በመላት በሎ ምጥሓስ ኮይነሎ መውጣ ኮይነሎ እስኪኹም ሰራዊት አሜን በሎ ምናልባሽ አጋይስት ሁሉ ይኹም ግንከ ማሕበር ሰራዊት ኮይኒ እስከ አሜን በሎ አሜን በሎ አቤት አምላክ በሎ ሃይማኖት አይኮነ መውራሽ በሎ መውራሽ በሎ ሃይማኖት አይኮነን በሎ ክሳለም አይኮንኩን መጽ በሎ ክሰግድ አይኮንኩን መጽ በሎ እተወራስ መርሳይ በሎ ኮርስ የመጽ በሎ ቤት አምላክ ቤት ምንታይ ቤት መውራሽ በሎ ቤት መውራሽ በሎ ቤት መውራሽ በሎ እዚ ቅድም ምንታይ ነይሩ ምናልባሽ ናይ ሪሊጅን ስፒሪት እንታይ ይገብር ንሕና ስለ ዝነበርና ኩልና ናይ ሃይማኖት መንፈስ ኣብትኾንካ ክትሳለሚ ዝገብረካ ምስታ ዘለኻ ያሽግርካ ትብለስ ቤተ ክርስቲያን ከምኡ ይኮነን ቤተ ክርስቲያን ተቐይራ ኢየሱስ ክርስቶስ ምስ መፀ ቤተ ክርስቲያን እንታይ ኮይና እስኪ መንግስቲ በሎ ቤተ ክርስቲያን እንታይ በሎ መንግስቲ በሎ እስኪ ዓዊልኩም ሰሚዕ ኣለኾነ መንግስቲ በሎ መንግስቲ ኸኣ በሎ እንዳወረሰይ ዝወርስ እንዳጠሓሰይ ዝጠሕስ በሎ እምነትና ኸኣ በሎ ወራእሲ በሎ ጠሓሲ በሎ ሕጂ ክንሳለም ኣይኮንና ንመጽእ እንታይ ዳ በኃይል አምላክ ክንወርስ ኢና ንመጽእ ቤትና ክንወርስ ኢና ንመጽእ ስራሕና ክንወርስ ኢና ንመጽእ ዓሌትና ክንወርስ ኢና ንመጽእ ከባቢና ክንወርስ ኢና ንመጽእ እስኪ ዘአምነ አሜን ይበል ድሕሪ ሕጂ ሜንታሊ ክትቅይሮ ኣለኩም ሓቲ ሓሳስባና ክንጽልድ ሓይሊ ክንመልእን ፕላስ እንታይ ክንወርስ አርእስቲ ሒዝኩም ክትመጽእ ኣለኩም ስራሕ ዲ ዘይተኸናወነ ኣብዚ እንታይ ክግበሪ ክእዘዚ ክከናወነልካ እዩ ፍረዲ አቢ ዘሎ ኣብዚ በስም ኢየሱስ ክእዘዚ ክትፈሪ ኢኻ ጥዕና ዲ አቢ ዘሎ ትጥዕና ዘቐመጠ ሕማም ዘቐመጠ ሎሚ ኣጋኒን ከነልዕሎ ኢና ብምልኣ ድማ ጥዕና ክትመልእ ኢኻ ሓይሊ ክትመልእ ኢኻ ክብሪ ክትመልእ ኢኻ ዘኣመነ አሜን ይበል ላፓንታ ሲካታፓንታ ሲዘስ እግዚአብሔር ይባረክ እስከ 5 ስትራቴጂ በሎ ሒዘን ኣለኹ በሎ ናይ ምዕባይ ስትራቴጂ ናይ ፍቕሪ ስትራቴጂ ናይ ቃል ስትራቴጂ ናይ ጸሎት ስትራቴጂ ትንቢታዊ በሎ ናይ ቃል ኃይሊ እዚአን 5 ስትራቴጂ በሎ ቀጻሊ በሎ ክግምግመን በሎ ንኣብነት ብውልቅኹም ተለኹም ብውልቅኹም ንርእስኹም እንታይ ተውፁ ቃል ተውፁ ኣይትደኽምን ኢኺ ነብሰይ እንታይ ክትገብሪ ኢኺ እቲ ተባህለልካ ክትፍጽም ኢኺ እቲ ተባህለልካ ክትፍጽም ኢኺ አምላክ መሳኺ እቲ ተባህለልካ ክትፍጽም ኢኺ ዘጀመረክ ክፈጽመክ እግዚአብሔር መሳኺ አምላክ ክጸግዕኺ ዕድኺ መዕቀብኺ አምላክ ጽኑዕ ግንብናይ ጽኑዕ ግንብኻይ ጽኑዕ ግንብኻይ ዘአምነ አሜን ይበል ምክንያቱ ንቃል ብርእስኻ ትንቢት ዓዊሽካ እንታይ ትገብር ትሳገር ማለት እዩ ኢየሱስ ጌታ ነው መዛምራን እስኪ ሓፈሉ በራካታ ሲካታ የዳኩም ሓፈሉ ሃሌሉያ ካብዚ ሰዓት ጀሚረ በሎ ምስጋር ክኸውን እዩ ምድያብ ክኸውን እዩ ምድያብ ክኸውን እዩ ምድያብ ክኸውን እዩ ሎሚ ሳብቲ ዕድመ ገለ 1 ዓመት ግዲ ተዓዲምኩም ኮይንኩም ገሌኹም ርጉድ ኢልኩም ኣለኹም ኣብዛ ሰሙን ኢየሱስ ጌታ ነው ጸሎት ኣይተውሕዱ ቃል ኣይተውሕዱ በጌታ በኢየሱስ ካብዚ ሰዓት ጀሚሩ በሎ እስኪ በኢየሱስ ምቅጽጻል ይበሎ በኃይል መምላ ይበሎ በኃይል መምላ ይበሎ ዘአምነ አሜን ይበል ላፓንታ ሲካታ ላፓአቶ ጂደስ እስከ ካብ ዙሪያ ዘሎ በሎ ደው ዘብል ጠጠው ዘብል
ማንኛውም ምኽሪ በሉ ዝፈረሰ ይኹን ምኽሪ ጸላኢ ዝፈረሰ ይኹን ምኽሪ ጠንቆልቲ ዝፈረሰ ይኹን ሓደ ሓፍ ከብሉ እስኪ ሓፍ ኣብሉ ኣብዚ መስከረም 1 ዓመት ዮሐንስ ዝበሃል ኣሎ ዮሐንስ ዝበሃል ከዓ ኣብ ብዙሕ ዓዴታት ደም ዝሰተ ማለት እዩ ጠንቆልቲ ከዓ ብዙሓት እንታይ ዝገብሩሉ ከም በዓል ሪኦም ኪዳን ዝሕድሱሉ እዮም ኣብ ፌስቡክ ይርኢ ነይረ በቀዳማይ ቆልዑ ኸማን ጠሪፎም ዝጠፍኡ ቆልዑ ኣለዉ እንታይ ስለ ዝኾኑ ደም መስዋዕቲ ክኾኑ ሕጂ ዓመታዊ ኣብዚ ወርሒ እዚ እንታይ ኣሎ ናይ ደም ምሕዳስ ኪዳን ኣሎ እስኪ መላኢልኩም ሓፋብሉ ንሕና ብሓድሽ ዓመት ኢና ሒዝናዮ እምበር በቲ መንፈስ ኣይኮናን ሒዝናዮ ዘለና እቲ መንፈስ እንታይ ደም ካብ እንስሳ ሓሊፍካ እንታይ ዝደሊ ናይ ሰብ ደም ዝደሊ ናይ ህፃናት ደም ዝደሊ በጌታ በኢየሱስ ስም ዝፈረሰ ይኹን ይፍረስ በኢየሱስ ስም ይፍረስ በሉ ይፍረስ በሉ ይፍረስ በሉ ይፍረስ በሉ ይፍረስ በሉ ይፍረስ በሉ ምኽሪ ጠንቆልቲ ይፍረስ በሉ ምኽሪ አጋንንት ይፍረስ በሉ ምኽሪ ጠንቆልቲ ይፍረስ ምኽሪ አጋንንት ይፍረስ ምኽሪ ጠንቆልቲ ይፍረስ ይፍረስ በሉ ይፍረስ በሉ ይፍረስ በሉ ይፍረስ በሉ ራፓንታ ሲካታላባንዳ በዚ መዝሙር ሃሌሉያ ክንሽብሽብና ሎሚ ድማ ብሓድሽ ክብሪ ክነኣትይና ነጣኹም ዘሎ ካብ ክብሪ ናብ ክብሪ በልዎ ካብ ሓይሊ ናብ ሓይሊ በልዎ ብምልኣት ኣትይኻ ኢኻ እግዚኣብሔር ምሳኺ ኣምላኽ ምሳኺ ኣምላኽ ምሳኺ እግዚኣብሔር ምሳኺ በሎ መስካዕ ልሳን እግዚኣብሔር ይኹን ሃሌሉያ ሻካታፓንታሲካ ታላባንዳ ኤላባንታሲካ ኣላባንዳ ሪፓንታሳካ ታላባኣተ ጂዘስ ከም ዘለዓልካኒ ስለዝፈልጥ ክዝምሬ ካብዚ ብዝበልጥ ካበይ ከም ዘውፃኻኒ ስለዝፈልጥ ክዕልሌ ካብዚ ብዝበልጥ ክዝምሬ ካብዚ ብዝበልጥ ክዝምሬ ካብዚ ብዝበልጥ ክዕልሌ ካብዚ ብዝበልጥ ሓይለይ እዝምር ሓይለይ እዝምር እስከ ዕልልታን እግዚአብሔር ይሁን ዕልልታ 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 ሽብሸባ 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 ካበይ ከም ዘለዓልካኒ ስለዝፈልጥ ክዝምሬ ካብዚ ብዝበልጥ ካበይ ከም ዘውፃኻኒ